ሰላም ጥዕና ሃበለይ ዝኸበርኩም ተመልከትና፣ ንመላእ ሰዓብቲ እምነት እስልምና እንኳዕ ንመበል 1447 በዓል ዒድ ኣልኣድሓ ዓረፋ ኣብጽሐኩም ኣብጽሐና እናበልና፣ ፍሉይ ምድላው እዚ በዓል ኢና ድማ ሒዝናልኩም ቀሪብና ዘለና። ምስ መሳርሕተይ ኣብ ዝተፈላለዩ ቋንቋታት ዝሰርሑ ጋዜጠኛታት እየ ድማ ሒዘልኩም መጽየ ዘለኹ። ኣብ ሓድነት፣ ኣብ ጉርብትናን ሰላምን ኣድሂብና ድማ ጻንሒትና ክንቅጽል ኢና። ከምቲ ዝፍለጥ በዓል ዒድ ክብሰር ከሎ ብተክቢር እዩ እሞ፣ እስቲ እንኳዕ ኣብጽሐኩም ንኩልኩም እሞ ብተክቢር ዶ ንጀምሮ እዚ ምድላው? الله أكبر، الله أكبر، الله أكبر. لا إله إلا الله. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. لا إله إلا الله. الله أكبر، الله أكبر، الله أكبر، الله أكبر، ولله الحمد. ሽመይ ሓሰን ኣሕመድ ዓብደልቃድር ይበሃል። ኣብ ሱዳን ተወለድኩ፣ ኣብ ስዑዲ ዝዓበኹ፣ ወዲ ሽሬ፣ ኣዴን ኣቦይ ካብ ሽሬ እዮም። ዓረብኛ ክፍሊ፣ ካብ ዓረብኛ ክፍሊ። ኣነ ያው እንድሪስ ኣደም እየ ይበሃል። ኣብዚ ኢትዮጵያ ቴሌቪዥን ናይ ዓፋርኛ ክፍሊ ሓላፊ እየ። 13 ዓመት ኣካባቢ ኣብዚ ይሰርሕ ኣለኹ ማለት እዩ። ተመልከትና ከም ትሰምዕዎ ዘለኹም እዩ፣ ክልትፍትፍ እናበለ ጥዑም ልሳን እዩ ዘስምዐና ዘሎ። ብጣዕሚ እዩ ደስ ዝብለክ ድምፅትካ እሞ ምሳኻ ፃንሒት ስለ ንገብር ስለ ንቕፅል ደስ ይብልኒ፣ ኢድርሶ። ፈለማ ንመላእ እምነት እስልምና ሰናይ ዒድ ኣልኣድሓ እንኳዕ ኣብፅሐኩም ክብል ይፈቱ። ኣብ መላእ ዓለም ንዝርከቡ፣ ሽመይ ጋዜጠኛ ደሃብ ያሲን፣ ኣብ ክፍሊ ትግርኛ ዜና ክፍሊ እየ ዝሰርሕ። ንልዕሊ 7 ዓመታት ኣብ ክፍሊ ትግርኛ ኢትዮጵያ ብሮድካስቲንግ ኮርፖሬሽን ሰሪሐ ኣለኹ ማለት እዩ። ዓደይ ድማ ኣኽሱም እዩ። ቅድሚ ጋዜጠኛ ምዃና ንነዊሕ ዓመታት ኣብ ኢትዮጵያ ሬድዮ ኣድማፂት ዝነበረት እያ፣ ትከታተል ዝነበረት እያ፣ ርእይቶ ትህብ ዝነበረት እያ ንኢትዮጵያ ሬድዮ። እሞ ሕዚ ድማ ጋዜጠኛ ኮይና እቲ ትፈትዎ ሙያ ኣብ ምስራሕ እትርከብ ጋዜጠኛ ሓፍትና እያ። እሳ እውን ሙሉእ ሽማ። እንኳዕ ንመበል 1447 ዓመት ሂጅራ በዓል ዒድ ኣልኣድሓ ዒድ ሙባረክ፣ ኩሉ ዓም ወኣንቱም ብልኸይር ኢለ ኣለኹ። ሽመይ ጀሚላ ሸምሰዲን ዓብዱልከሪም ይበሃል። ከምቲ ቅድም ኢልኪ ዝገለጽክዮ ኣብ ድሮ እዋን ተሳታፊት ሬድዮ ኢትዮጵያ ክፍሊ ቋንቋ ትግርኛ፣ ብፍላይ ኣብ ስፖርት ዝነጥፍ ዝነበርኩ እየ። ኣብ ስፖርት ጥራሕ እውን ኣይኮነን፣ ኣብ ካልእ እውን ነይረ፣ ግን ብኣብዝሓ ሰማዕቲ፣ ተመልካቲ ዘይኮነ ሰማዕቲ ዝፈልጠኒ ብናይ ስፖርት ሓሳባት ብምሃብ እዩ። ሕዚ ድማ እቲ ዝፈትዎ ሞያ፣ ቅድም 13 ዓመት ሰሪሐ፣ 7 ዓመት ሰሪሐ እናበሉ ነይሮም። ኣነ ከዓ ኣብቶም ዘሎ ኣሕዋተይ ኣብዚ ሬድዮ፣ ካብ ስራሕ እዚ ካብ ዝቑጸር ናብ ከባቢ 4 ዓመት ገይረ ኣለኹ። ኣብ ክፍሊ ቋንቋ ትግርኛ መደብ ስፖርት፣ ናይ ጋዜጠኛ ናይ ስፖርት ኮይነ ይሰርሕ ዘለኹ። ነዚ ይመስል። እዋ፣ ተመልከትና ኣብዝሓ ትፈልጥዋ ትኾኑ ኢኹም ብድምፂ ጥራሕ። ኣባና እውን ኣብ ጎፍላ ሰንበት ሕፅር ኢላ ምጥን ኢላ ናብ ተመልከትና ነብሎ ዝነበርና መደብ ስፖርት እውን እሳን ፍጹም እናተቐባበሉ ብድምፂ ሰሚዕኹምዋ ትኾኑ ኢኹም እሞ እሳ እያ ኣብ ስክሪን ድማ ንምባል ዝኣክል እዩ። ሕዚ ድማ ጀሚርናዮም ኣለና፣ ኣላልዮምና ኣለዉ ዓርሶም ኣብ ዝተፈላለዩ ክፍሊ፣ ኣብ ዓፋርኛ፣ ኣብ ዓረብኛ፣ ኣብ ትግርኛ ብቴሌቪዥንን ኣብ ሬድዮን ዝሰርሑ መሳርሕተይ እየ ሒዘልኩም ቀሪበ ዘለኹ። ከምቲ ዝበልኩኹም እዩ፣ ኣብ ሓድነት፣ ኣብ ሰላም፣ ኣብ ጉርብትና ኣድሂብና ድማ ዕላልና ክንቐጽል ኢና ማለት እዩ። ዒድ ምስቲ ምዃኑ፣ ሕዚ እውን ደጊምና ዒድ ሙባረክ እናበልና፣ ሕዚ ናብ ሃሰን እየ ድማ ክምለስ። ሃሰን ተኸዲንዎ ዘሎ ክዳን እስቲ ከላልየና እዩ። ያው ኣብ ስዑድያ ምስ ዓበና ከምዚ ንኽደን፣ እዚ ቀይሕ ዝበሃል ጥምጣም እዩ። ጻዕዳ ኣሎ፣ ቀይሕ ኣሎ፣ ሽማግ ኣብ ስዑድያ ይበሃል። ኣብ ዒድ ጻዕዳ እዮም ዝኽደኑ። ግን ናብ ስራሕ ክወፁ ዘለዉ ወይ ኣብ ሓደ ተለዎም፣ ዝተፈላለዩ ዝግጅት ተለዎም እዚ ይኽደንዎ። እዚ ሕጂ ሶብ ይበሃል፣ ጀለብየ ብናትና ቋንቋ ማለት እዩ። ጀለብየ ጻዕዳ ይኽደኑ። ዝተፈላለየ ከለራት ኣሎ። ጻዕዳ፣ ጸሊም ኣሎ፣ ብጫ ኣሎ፣ ቡኒ፣ ብዙሕ ዝተፈላለዩ ከለራት ኣሎ፣ ይኽደን እዩ። ግን ዋና ኣብ ዒድ ዝኽደኑ ጻዕዳ ጥምጣም ዝበሃል፣ ጥምጣም እወ። እዚ ከማን ጸሊም ዕጋል ይበሃል። ብናሃቶም ብናይ ስዑድያ ዒጋል ይበሃል። ያው ዒጋል ንምንታይ ነቲ ጥምጣም ከይወድቆም ከይወጾም ኣነ እውን ኮና ተቸገርኩ እየ። ናይ ኣዋልድ የለን ዶ? ጽቡቅ ገይሮም የትሕዝዎ ማለት እዩ። ኣንስቲ ብዙሕ ነገር ጸሊም ዝኽደኑ ዓባይ ዝበሃል ይኽደን እዩ። ስለዚ ዒድ ኢኻ መሲልካ መጺኻ ኣለኻ። እስቲ ኢድርስ፣ ከመይ ኢኻ ትገልጾ ጉርብትና? እንታይ ከ ጠቂምካ? ንኻልኦት ከ እንታይ ይጠቅም ኢልካ ትሓስብ? የቐንየኒ ዙፋን ሓፍትና፣ ጓል ዓደይ። ኣብ መጀመርታ እንኳዕ ንመበል 1447 ዒድ ኣል ዓረፋ፣ ዒድ ኣል ኣድሓ ኣብጽሐኩም ኣብጽሐና እየ ይብል ናተይ መልእክቲ እዮም። እዚኣ ዒድ ኣል ኣድሓ ወይም ዒድ ኣል ዓረፋ ዓብዪ ዒድ እዩ። ናይ ሕርዲ ዒድ እዩ። ተደጋጊፍና፣ ተሓባብርና፣ ሓደ ኮና፣ ሓድነትና ኣተናቒርና ዝሓልፍ ዒድ ኣል ኣድሓ ስለ ዝኾነ ብጣዕሚ ደስ ዝብል በዓል እዩ። ዓብዪ ዒድ ስለ ዝኾነ ኣብ መጀመርታ እንኳዕ ኣብጽሐና ይብል ንዓኻትኩም ንዓይ። ናይ ዓፋርን ናይ ትግራይ ጉርብትና ብጣዕሚ ሰፊሕ ታሪክ ዘለዎ እዩ፣ ዝጸንሐ እዩ። ብሓደ ብዙሓት ዘመናት ዘነበሩ ሕጅም ከዓ ብሓንሳብ ብሓደ ዘለዎም ህዝቢ ስለ ዝኾነ ጉርብትና ዓብዪ እንታይ ኣለዎ ክብለኪ፣ ዓብዪ ነገር እያ። መተሓባባር እኒኦ፣ ናይ ዕዳጋ መተኣሳሳር እኒኦ፣ ናይ ማሕበራዊ ወላ እንታይ ክብለኪ፣ ሰርጊ እንተሎ ንትግራዋይ ሰርጊ ትኽዲ ኢኺ፣ ናይ ዓፋር ተኾይኑ ናይ ዓፋር ሰርጊ እንተሎ ትኽዲ ኢኻ፣ መርዓ። ስለዚ ብመርዓም ይኸውን ብኣሕዋትነት ብዙሓት ሰፊሕ ጉዳያት ስለ ዘለዎ እዚኦም ኩሎም ብሓደ ገይሩ ብሓደ ዝነብር ህዝቢ ስለ ዝኾነ ብጣዕሚ ካብ ካልኦት ፍሉይ ዘበለ ይመስለኒ ኣነ ንባዕለይ። ንምንታይ ስለ ዝፈልጦ ያነ ሕጂ ወላ ናይ ጸገም ግዜ ተኸውን ኣይተፈላለየን፣ እንታይ ህዝቢ ማለት እዩ። ወላ እታ ናይ ኹናት ግዜ ተኸውን ኣይተፈላለየን። ለምንታይ ጉርብትና ዓብዪ ነገር ስለ ዝኾነ ጸሊእኽም ፈቲእኽም ብስሩስ ዝፈትሕ ጉዳይ ስለ ዘይኮነስ ማንም ኣይበትኮን ምሕዝነት። መነባበረ ስለ ዝኾነ ብዙሓት ወረዳታት ዞባታት ስለ ዝኾኑ ብጣዕሚ እዮም ተግባቢኦም፣ ተረዳዲኦም፣ ተሓባቢሮም፣ ሓድነት ኣጠናኺሮም ቀጽሎም ዝመሰሉ ህዝቢ እዩ። ሕጂ ከዓ ቀጽሎም ዘለዎ ህዝቢ ስለ ዝኾነ ብጣዕሚ ደስ ዝብል ጉርብትና እዩ ማለት እዩ ዙፋን። እወ፣ ብደንቢ ጌርካ ኢኻ ገሊጽካዮ። ዝገረመኒ ግን እዚ ትግርኛ ንኽትለምድ ክንደይ ግዜ ወሲዱልካ? ኣይ፣ እንታይ ኮነስ? ክንደይ ግዜ? እንታይ መስለኪ? ድሌት ድዩ? እወ። ግዜ ምውሳድ እንታይ ኮነስ? ደቂ ኣለዉ እሞ ቶሎ ንኽኽእሉለይ እንታይ ዓይነት ሓገዝ ክህቦም? ግዜ ምውሳድ እንታይ ኮነስ? ሕጂማ ወላ ረሲዐ ኣለኹ ይኸውን እምበር። ጎበዝ ኢኻ። ለምንታይ ብዙሕ ግዜ ካብ ዓድና ያው ወፂና ኣብዚ ስለ ዝፀናሕና ሙምኪን ሓደ 15 ሓደ 16 ዓመታት ናብኡ ኣይኸድናን ዋይ ደዓ ወፂና ኣለና ስለ ዝኾነ እምበር ትግርኛ ኣነ ብጣዕሚ ይኽእል ነይረ ንእሽተይ ካብ ሕጂ ዝሕፀ ማለት እዩ። እየ ዝዛረብ ኩላ ግን እታ ትግርኛ እንታይ መስለኪ ሕጂ ዓፈረኛ ዝኸኣሉ ተጋሩ ብጣዕሚ ብዙሓት እዮም። ብጣዕሚ ብዙሓት እዮም። ትግርኛ ከዓ ዝዛረቡ ዓፋር ብዙሓት እዮም። ለምንታይ? ጉርብትና እዚኣ እያ ዋና። ተመልከትና፣ ሕዚ እውን ደጊምና እንኳዕ ንበዓል ዒድ ኣል ኣድሓ ዓረፋ ኣብፅሐኩም ኣብፅሐና እናበልና ፃንሒትና ሕዚ እውን እናመቀረ እናቐፀለ እዩ ዝርከብ። ሕዚ ድማ ናብ እኒ ደሃብ እየ ክቕፅል። ደሃብ ኢና ኣብ ምክኣል ኣድሂብና ዝተወሰነ ነገር ክትብልልና ደልየ እየ። ከምቲ ዝፍለጥ ምስ ዝተፈላለዩ ሰዓብቲ እምነት እስልምና ምስ ዝተፈላለዩ ተዛረብቲ ቋንቋ ምስ ዘለዎም ኢና ንውዕል እሞ ምክእኣል ብኸመይ ክትገልፅዮ፣ እንታይ ከ ክኸውን ኣለዎ ዝብል እስቲ ንተመልከትና። እወ ዙፊ፣ ያው ኣብ ሃገርና ዝተፈላለየ ዓይነት ቋንቋታት ኣለዉ፣ ዝተፈላለየ ዓይነት ብሄራት ኣለዉ፣ ከምኡ እውን ድማ ዝተፈላለዩ ዓይነት ሃይማኖታት ኣለዉ። እዞም ሃይማኖታት እዚኦም ብሰላም ብፍቕሪ ብምክብባር ክነብሩ ተኾይኖም ቀንዲ ክብርታት ምክእኣል ዝበሃሉ ረቋሕታት ኣለዉ። ንሳቶም እውን እቲ ሓደ ክብሪ እዩ፣ ትዕግስቲ፣ ፍትሕን ፍቕርን ክህሉ ኣለዎ። ክብሪ ክንብል ከለና ወዲ ሰብ ብሃይማኖቱ ጥራሕ ኣይኮነ ሰብ ብምዃኑ ጥራሕ ክነኽብሮ ይግባእ። ብሰብኣውነቱ ሃይማኖቱ ብዘየገድስ ሰብ ብምዃኑ ምኽባር ተኽኢልና ንከኣል ኣለና ማለት እዩ። ካሊእ ድማ ፍትሒ ክህሉ ኣለዎ። ፍትሒ ክህሉ ማለት ኣብ ማሕበራዊ ጉዳይና፣ ኣብ ትምህርቲ ይኹን፣ ኣብ ስራሕ፣ ኣብ ሃይማኖት ይኹን፣ ፍትሒ ክሰፍን ከሎ ምክኣል ይመጽእ። ትዕግስቲ ድማ ክህሉ ግድን እዩ። ካባና ዝተፈለየ ነገር ክንርኢ ከለና፣ ካባና ዝተፈለየ ኣተሓሳስባ ይኹን ካሊእ ጽልዋ ዝፈጥር ክህሉ ከሎ ብህድኣት ብትዕግስቲ ምሕላፍ ነገራት ናብ ምክኣል ክኸዱ ይገብሮም። ኣብ መወዳእታ ድማ ፍቕሪ ወይ እውን ሕውነት ክህሉ ከሎ፣ ጎረባብቲ፣ ኣዝማድ ወይ ድማ መሓዙት ብሰላም ብፍቕሪ ተኸኣኢሎም ንኽነብሩ ይገብሮም። እዚ እንታይ የስዕብ ኣብ ሃገርና እንተኢልና፣ ምክእኣል ናይ ሃይማኖት ኣብ ሓንቲ ሃገር ምርግጋእ ይፈጥር። ኣብ ሃገር፣ ብደረጃ ሃገር ሰባት ኣብ ክንዲ ኣፈላላይ ሃይማኖት እንዳተሟገቱ ዝውዕሉ፣ ኣብ ምዕባለ ሃገር እንዳነጠፉ፣ ሃገር ምህናጽ ኣብ ምዕባለ እንተውዒሎም ሰላም ይዓስል ማለት እዩ እና ብዙሕ ረብሓ እዩ ዝህልዎ። ሕዚ ድማ ናብ ሓፍትና ጀሚላ ኢና ክንሰግር። ንጀሚላ ድማ ዝሓታ ኣብ ሰላም ኣድሂበ እየ። እዚ ምንታይ ኣብ እቲ ኩነታት ኣብ ተፈጢሩ ዝነበረ ዘይምርድዳእ ኣብ ትግራይ፣ ኣብቲ እዋን ኲናት እያ ወፂኣ ካብ ትግራይ እሞ ብዙሕ ምንግልታዓት ሪኣ እያ። ቆልዓ እውን ሒዛ እያ ኣብቲ ግዜ ወፂኣ እሞ ዋጋ ሰላም ልዕለኺ ዝፈልጣ የለን ኢለ ስለ ዝሓሰብኩ፣ እስቲ ኣብ ሰላም ኣድሂብኪ መንእሰይ ከ ታይ ክገብር ኣለዎ፣ ወለዶ ከ ታይ ክመሃር ኣለዎ፣ ሰላም ንምምፃእ ታይ ክገብር ኣለዎ ኢልኪ ትሓስቢ ጀሚለይ? ናይ ሰላም ዋጋ ምናልባት ሰለስተ ፊደላት ዝሓዘት ስለ ዝኾነት፣ እሱ ቀሊል ይመስለና ይኽእል። ግን ከዓ ክትንተን ከሎ ግን እታ ሰላም ትብል ባዕላ ዓብዪ ነገር እዩ። ሰላም እንድሕር ደኣ ሃልዩ ብዛዕባ ልምዓት ኢኺ ክትሓስቢ ትኽእሊ። ብዛዕባ፣ ንኣብነት ካብዛ ቦታ ዘለናያስ ናብ ገዛና ክንኸይድስ ሰላም ድሕር ሃልዩ እዩ። እና ናይ ሰላም ዋጋ ኢልካ ኣብ ድርድር ወይ ብቐሊሉ ዝመፅእ ኣይኮነን። መቐረቱ ብጣዕሚ ዝለዓለ እዩ። ከምቲ ቅድም ኢልኪ ዝገለፅክዮ ከዓ ደሞ፣ ምናልባት ኣነስ እንታይ ይገብር ነይረ መሲልኪ? ቅድሚ ሕዚ ሬድዮ ብጣዕሚ እየ ዝፈቱ ነይረ። ምናልባት እቲ ዘለኹ ሞያ፣ ኣቦይ በዚ ኣጋጣሚ ከመስግኖ ይደሊ። ሬድዮ ብጣዕሚ እዩ ዝከታተል ነይሩ። ዶቸ ቬለ ሬድዮን ከምኡ እውን ኣሜሪካ፣ ድምፂ ኣሜሪካ ሬድዮን ብጣዕሚ እዩ ዝከታተል ነይሩና። ብዙሓት ብሬድዮ ንከታተሎ ነይሩ፣ ብፍላይ ምስቲ ናይ ኲናት ጦርነት ተታሒዙ ማለት እዩ። ምናልባት በዚ ኣጋጣሚ ነጋሽ መሓመድ ብዛዕባ ናይ ባግዳድ ዜና ክሰርሕ ከሎ፣ ሽርጉድ ስታይባት የዋለ ከተማ ባግዳድ ዛሬ ጸጥ ረጥ ብላ ውላለች ትብል ዜና ነይራ። እና እወ፣ ሕጂ እንታይ እያ ማለት ኢራቅ ዝነበረ ኣብቲ ሽዑ ግዜ ብጣዕሚ ብሓደ ግዜ ጦርነት ክንደየናይ ኣኽፈኢ ከም ዝኾነ እዩ። እና እቲ ንሱ እቲ ናይ ነጋሽ መሓመድ ዜና ናብ ባዕለይ እዩ መፂኡ። ማለት እቲ ኩሉ ዝነበረ ኩሉ ብሓንሳእ እዩ ክጠፍእ ክኢሉ። ከምቲ ዝበልክዮ እውን ኣብቲ ሽዑ ግዜ ኣነ እውን ናይ ሓንቲ መዓልቲ ኣፈላላይ እየ ቆልዓ ወሊደ። ብድሕሪኡ ግን ኣነ ኣልሓምዱሊላ ብሰላም እየ ተገላጊለ። ግን ብድሕሪኡ ኣብ መንገዲ እቲ ኩነታት ምስ ተፈጠረ ኣብ መንገዲ ለዛም ሰለስተ ቆልዑ ዝወለደት ኣላ፣ ሓደ ሓቒፋ ብቻ ከቢድ እዩ። እዚ ኩሉ ሰብ ዝነበሮ ጥሪቱ ብጸላም ፌስታል ሒዙ እዩ ዝኸድ ነበር እና ክመጽእ ከለኹ እውን ክንደይ ናይቲ ናይ መጸጻኢ ኩነታት ብጣዕሚ እዩ ከቢድ ነይሩ። ብዝኾነ ናብኡ ክምለስ ኣይደልን። ግን እቲ መንእሰይ፣ ሕጂ ኣነ ክብሎ ዝደሊ ዓለምና ኣብዚ ሕዚ ሰዓት ብቴክኖሎጂ ኣብ ዝረቐቐትሉ እዋን ብዙሓት ብዚ ማሕበራዊ ሚድያ ብፍላይ ንመንእሰይ ጠንቂ እዚ ናይ ሰላም ንዘይምምጻእ በዚ ኣጋጣሚ እቲ ማሕበራዊ ሚድያ ንጽቡቕ ነገር እንድሕር ዳ ንጥቀመሉ ተኾይና ጽቡቕ እዩ ዝኸውን። ብኡ ኣንጻር ከዓ ደሞ ሓንቲ ነገር ሒዝና ንቀጻጸለሉ ተኾይኑ ከዓ ደሞ ዓዲ እውን ተጥፍእ እዩ። ስለዚ ብፍላይ እቲ መንእሰይ ኣብ ማሕበራዊ ሚድያ ኣጠቓቕምኡ ብጣዕሚ ከቢድ እዩ። ሰላም ብፍላይ መንእሰይ እንድዩ እቲ ዓብዪ ሓደጋ ኮይኑ ዘሎ። እዛ መጽያ ዘላሲ ሰላምና ሕዚ እውን ከይትጠፍእ፣ ከይትብረስ፣ ከይትሃስስ ዝያዳ ክነጠንክር ኣለና። ኣብ እስልምና ክልተ ዒዳት እየን ዘለዎ፣ ዒድ ኣልፈጥርን ዒድ ኣልኣድሃን። እሞ ክልቲኦም እንታይ እዮም ኣፈላለዮም? ያው ዒድ ኣልኣድሃ እኳ ወሰቢልና ነይሩ ሓውና፣ ናይ ሕርዲ መዓልቲ እያ ኢልና። እሞ ክልቲኡ ኣፈላላዩ እንታይ እዩ? ዘመሳስሎም ከ እንታይ እዩ? ያው ዒድ ኣልኣድሃ እናኽበርና ስለ ዘለና ማለት እዩ። እሺ፣ ጠይብ፣ ሽክረን። ቅድም ደሃብ፣ ጀሚላ፣ ሓወይ ከማን እድሪስ ብዛዕባ ሰላም ተዛሪቦም። ብዓረብኛ ሲን፣ ላም፣ ኣሊፍ፣ ሚም እዚኦም ሰላም የድልየና። ናፍቲ ጥያቄ ናትኪ ተመሊሰ፣ እቲ ኣብ እስልምና ክልተ ዒድ ኣሎ። ዒድ ኣልፍጥር ድሕሪ ረመዳን 30 መዓልቲ ወይ 29 መዓልቲ ጾምካ ዒድ ኣልፍጥር። ዒድ ኣልፍጥር ማለት 30 መዓልቲ ጾምካ፣ ዳሕራይ። ዳሕራይ ፍጥር ዝበሃል ከም ፋሲካ ንምስኪን፣ ንተተሸገረ ሰብ ጌርካ እቲኣ መዓልቲ ዒድ ክትበልዕ ኣለካ። ግን ንበይንኻ ከይኮነ ምስቲ መሳኪን፣ ምስቲኦም ብጣዕሚ ዝፀገሙ ሰባት ከይድካ ምስኦም ኣፍጥርካ። ዒድ ኣልፍጥር ዝበሃል መዓዝ ዝመፅእ? ድሕሪ ረመዳን ወርሒ ጾም ማለት እዩ። ዒድ ኣልኣድሓ ኣልሙባረክ ብዙሕ ታሪክ ኣሎ። በግዕ ትሓርድ ኢኻ። ናይ እብራሂም ዓለይሂ ሰላም ምስ ወዱ እስማዒል ዓለይሂ ሰላም ሕርዲ ሕርዲ ዘቕረበሉ። ዘቕረበሉ፣ ያኒ እቲ ዒድ ኣልኣድሓ እዩ ዝበሃል። ግን ብዋናው ዒድ ኣልኣድሓ ዓቢ ዒድ እዩ። ኣልሓጅ ኣልኣክበር ዝበሃል ብዓረብኛ፣ ድሕሪ ዓረፋ ጾም እዩ። ኣሎ ኣብቲ ስዑድያ መካ ኣልሙከረማ ዝትበሃል፣ ኣልካዕበ፣ ሑጃጅ ኣልካዕበ ኣልሙሸረፋ ሚና ይኸዱ፣ ዝያረ ዝገብሩ፣ ሚና፣ ዓረፋ፣ እዚ እንታይ ዝበሃል፣ ሙዝደሊፋ፣ እዚ ኩሉ ቦታታት ኸይዶም ዳሕራይ ዓረፋ። ንሕና ኣብዚ ተለና ሑጃጆች ኣይጾሙን እዮም፣ ንሕና ንጸውም፣ ዓረፋ መዓልቲ ዝበሃል ንጸውም። ዳሕራይ ኣልሓጅ ኣልኣክበር ዝበሃል፣ ታሽዓይ መዓልቲ ዓረፋ እዩ ዝበሃል፣ 10ይ መዓልቲ ኣልሓጅ ኣልኣክበር ኣው ኣልየውም ኣልኣክበር ዝበሃል፣ እቲ ዓመት፣ እቲ በዓሊ ዒድ ነኽበሮ ኢና ማለት እዩ። እወ፣ ናባኻ ድማ ተመሊሰ ይንፋትሕ ሎማዓንቲ። ኣብ ገጽካ ኣካባቢ ዝረአ ነገር ኣሎ እሞ፣ ኣብኡ ተታሒዙ ድማ ዝኾነ ተጓንፎ ካብ ዝገጠመካ ሰሚዐ። እንታይ እዩ ነይሩ እስቲ ኣካፍለና። ጠይቕለይ ኢሉኒ እዩ መሓዛኻ። መሓዛኻ እዩ ሕተትለይ ኢሉኒ። ናትኪ ሕቶ ክመልሰኪ እስቲ ናይ ጀሚላ ኣልዒልኪ ዝነበርኪ ናይ ሰላም ጉዳይ ንእሽተይ ካልዕለዎ። ሰላም ተላዒሉ ስለ ዘይጽገም ብደንቢ ኢና። ሰላም፣ ሰላም ናይ ኩሉ ማዕባይ ስለ ዝኾነ መበገሲ ናይ ሰባት ሰላም እዩ። ማዕባይ መሰረት ሰላም እዩ። ኣየር በለኩ። እዎ፣ ዋሓስና ከዓ ሰላም ስለ ዝኾነ፣ ካብ ኩሉ ዝለዓለ ሰላም እዩ። ስለዚ ኩላትና ንሰላም ዘለና ቦታ ሰፊሕ ክኸውን ግድን እዩ ማለት እዩ። ስለ ዝኾነ ኩላትና እዚኣ ምድሪ ገዲፍና እያ ንኸይድ እምበር ኣይንነብርን። ንእሽተይ ዓመታት እዩ እምበር ብዙሕ ኣይኮነ። ስለዚ እናሃለናስ ብሓደ ተሓባብርና፣ ሓድነት ኣጠናቒርና፣ ሰላም ሓሲብና፣ ተፈቃቀርና፣ ንፍቅሪ ዓብዪ ነገር ምዃኑን ሓሲብናስ ሰላም ከም ኩሉ ላዕሊ ምዃኑን ግድን ክንሓስብ ዘለና ግዜ ስለ ዝኾነ፣ ቅድሚያ ንሰላም ምሃብ ግድን ስለ ዝኾነ፣ ኩላትና ንሰላም እንተሓሲብና ጽቡቕ እዩ ማለት ክገልጽ እየ። ሕቶ ኣልዕልኪ ነርኪ፣ ምሽ ኣብዚ እኒኦ፣ ኣብዚ እኒኦ። እዎ፣ ናቶም፣ ናተይ ብዙሕ እዩ፣ ግን ብዙሓት ሰባት ትግራዋይ እዩ ንዓይ ይብሎም ማለት እዩ። በቃ ቀይሕ ምዃነ ጥራሕ ዘይኮነስ ምልክት ኣለኒ ካብኡ ኣብ ዝኾነ ነገር በቃ ትግራዋይ ይመስል እየ ብዙሕ ግዜ። እዚኣ ከዓ፣ እዚኣ ናይ ናተይ ምልክት ዋና እያ ገይራ ማለት እዩ። እንተረዲኹምሽ? ስለዚ ለምንታይ እዩ ካበይ ኣምፂእኻ ኣብዚ ንስኻ ትግራዋይ ኢኻ ወይስ ዓፋር ኢኻ? ከመይ እዩ ናቶም ረኺብካ ግልግል? ጎረቤት ኢና። ጎረቤት ተኾንኪ፣ ኣብ ትግራይ ዘሎ ናብ ዓፋር ይመጽእ እዩ፣ ኣብ ዓፋር ዘሎ ናብ ትግራይ ይመጽእ። ንሕና ጥሕሎ ንበልዕ ኢና፣ ንሳቶም ከዓ ገዓት ይበልዑ እዮም እምበር። ስለዚ ብዙሓት ነገር ንወራረስ ኢና። ጉርብትና ትርፉ እዚ እዩ። ባህሊ ትወራረስ፣ ቋንቋ ትኽእል፣ ካሊእ ካሊእ ነገራት፣ ጽቡቓት ነገራት ትወስድ ኢኻ። ባህሊ ዝወራረሱ ባይዘወይ ጽቡቓት ኮይኖም ኢኻ ትቕበሎ። እቲ ሕማቕ እናገደፍካ እቲ ጽቡቕ ነገር ድማ እናተቐበልካ እዩ እሞ፣ ጽቡቕ ጌርካ ስለ ዝገለጽካለይ የቐንየለይ። ዓፋርን ትግራይን ብጣዕሚ ዝተጣመረ እዩ ብጣዕሚ። ሕዚ ናይ እድሪስ ትግርኛ ብጣዕሚ እዩ ዝገርም። ንእድሪስ ኣዳሚፁስ ዓፋር እዩ ዝብሎ የለን። ወላ ላህጃ ንብሎ ኣጠቓቕማ ናይ ቃላት ፅሩይ እዩ ዝዛረብ። ኣነ እውን መጀመርያ ኤቢሲ ክመፅእ ከለኹ ከመይ ኣለኺ ክብለኒ ከሎ ትግራዋይ እዩ ዝመስለኒ ነይሩ እና የዓሲና ይንበሃል ኢና ብዙሕ ግዜ ጓል ኣደይ ጓል እነይ ማለት እዩ እና ኣነ እታ ቋንቋ ንሳ ጥራሕ እየ ዝፈልጥ። ብደንቢ እዩ ዝዛረብ ትግርኛ እና ብጣዕሚ ደስ ዝብል። እዚ እዩ እውን እቲ ዋና መሰረት ናይ ዝተፈላለየ ዓይነት ብሄር ቋንቋ ምፍላጥ ማለት ብቐሊሉ ምስቲ ሰብ ንሱ ክትረዳድእ ይጠቕመኪ። ደስ ይብል እና ህዝቢ ዓፋር እውን ቀረባ እዩ ብጣዕሚ ንህዝቢ ትግራይ፣ መዋሰቱና እውን እዩ ብጣዕሚ። ብዙሓት ኣዝማድና ኣሕዋትና እውን ኣብ ሂብና ዓፋር ኢና፣ እወ። ወሲድና ኢና። ኣብ ዓፋር፣ እወ። እወ። እስቲ ናይ ዓፋር ሰላምታ ዝቕመጡ። ዓፋርኛ እስቲ ትፈልጥዮ ዘለኺ ናይ ዓፋርኛ? እስቲ ኣነ ሕጂ ትግራዋይ ኮንኩን ግን ተዛሪበ ሙሽ ብትግርኛ ጽቡቅ ገይረ። እስኺ ዓፋርኛ እንታይ ሰሚዕኺ፣ እንታይ ትፈልጢ ኢኺ? እስቲ ዳሃቢ። መሓይ ዓሲናይ እንላለን። ሚዕቶ። ሚዕቶ። እዚኦም ዝመሳሰሉ። ካብኡ ከዓ ስናና ንለምድ ኢና እንሻኣላህ። ግን ኣብ ዓፋር ከባቢ ክንከይድ ከለና ብጣዕሚ ደስ ዝብል ባህርያት እዩ ዘሎ። ብጣዕሚ የዋህ ዝኾነ ማሕበረሰብ እዩ። ክትኣቱ ከለኺ ጤል ይሕረደልኪ ወዲያው ትጋየሺ። እዋ። ሙቐት ከም ምዃኑ እውን ኣብ መረባ ኢኺ ብዙሕ ግዜ ኮፍ ትብሊ። እዋ። ጤላት ይሕረዳልኪ። ተቐባሊ ጋሻ እዩ። ብቐሊሉ፣ ቅልል ኢልዎ እዩ ዝተኣናግደኪ። ሰደቕ ልሓቅ ሓዛን ይብል ኣለና። ሕዚ ናይ መወዳእታ እንገብሮ ግን ሓደ ዕፃ ኣሎ፣ ሓደ ሓደ ሕቶ ንሓቶም ኢና። ሰላም፣ መርሓባ፣ መርሓባ፣ መርሓባ። መርሓባ፣ መርሓባ። መርሓባ ኢልና ኣለና። ኣብ ዓለምና ፈጺማ ሩባ ዘይብላ ዓዲ ግን ድማ ብበርኪ ዓለም ብእስልምና ኣይከን እንብላ ሃገር መን እያ? ምርጫ የብሉን። ኣነ ኣይፈለጥኩዋን። ስዑዲ ዓረብያ። ኧረ ቀላል እዩ። ትግራይ እስኻማ ትግራዋይ እንዲኻ፣ እንታይ ክጠፍኣካ እዚ? ኣብ ትግራይ ከባቢ ራያ ስነ ስርዓት ምርቃ ዝግበረሉ ስርዓት እንታይ ይበሃል? ባህላዊ፣ እወ። እወ፣ ባህላዊ። እወ። ግን ባህላዊ ኮይኑስ ብዙሓት መረቃ ሽም ኣለዎ። ሽሙ ኣይፈለጥኩን። ምርጫ የብሉን። እ? መረባ ዝበሃል ትፈልጥ ዶ? መረባ። እሺ፣ ሕዚ ድማ ናይ ደሃብ ኢና። እሺ፣ ዓፋራቶት ካብ ሓደ ቦታ ናብ ሓደ ካልእ ቦታ ክንቀሳቀሱ ከለዉ ወይም ክራኸቡ ከለዉ መረዳእታ ዝለዋወጥሉ ባህላዊ መስርሕ ኣሎ። እንታይ ይበሃል? ኢድሪስ ከይቀደመኒ። ናይ ሓፍትና ጀሚላ። እዚ ኢልኪ ናባይ ሕቶ ኣምጺኽዮ እናበልኪ ጸኒሕኪ ምሽ? ኣብ ስርዓት እስልምና ንፈለማ እዋን ኣዛን ዘስምዐ መን እዩ? ዜግነቱ ኸ? እዚ ምርጫ የድልዮን እዩ። ኣየድልዮን እኮ ኢለያ እኮ፣ እዚ ኢልኪ ሕቶ፣ እዋ። ቢላል። እሰይ በቃ፣ እዋ። ተመልከትና። እዋ፣ ቢላል ሓበሻ ይበሃል፣ ዜግነቱ ኢትዮጵያዊ እዩ ኢላህና ኣላ። እሺ፣ የቐኒልና ንኹልኹም ዒድ ሙባረክ ክብለኩም ይፈቱ። ተመልከትና፣ ፍሉይ ምድላው በዓል ዒድ ኣልኣድሓ ኢኹም እናተኸታተልኩምዎ ዝጸናሕኩም። ጽቡቕ ጻንሒት ነይርና ምስዞም መሳርሕተይ። ንስኹም እውን ከም ዝፈተኹምዎ ተስፋ ይገብር። ዙፋን ገብረማርያም ምሳኹም ጸኒሐ። ዒድ ሙባረክ።